راديو إيرنا ناصع ድምፂ ኤርትራውያን ዜና ብዝርዝር ጅቡቲን ፈረንሳን ኣብ 1977 ዝኸተሞ ወተሃደራዊ ውዕላት ንምሕዳስ ገምጋም ከም ዘካየዳ በሰለስተ ሰነ ዝወፀ መግለጺ ሚኒስትር ምክልኻል ፈረንሳ ኣፍሊጡ። በሚኒስተር ምክልኻል ሐሰን ዑመር ማሕሙድ ቡርሃንን ሚኒስተር ጉዳያት ወጻኢ ማሕሙድ ዓሊ ዩሱፍን ዝምራሕ ልኡኽ መንግስቲ ጅቡቲ ካብ 30 ግንቦታት ሒዙ ኣብ ፓሪስ ምስ ፈረንሳውያን መዘነታቱ ኣብ ዘካየዶ ርክባት እቲ ውዕል ክቕጽል ንረብሓታት ክልቲአን ሃገራት ኣገዳሲ ምዃኑ ገምጊሙ። ግዛት ፈረንሳ ዝነበረት ጅቡቲ ኣብ 1977 ናጽነታ ክትረክብ እንከላ ፈረንሳ ከም መግዚት ንጸጥታን ድሕነትን ሃገር ክትሕሉ ሰራዊታ ብቐዋምነት ኣብታ ሃገር ክዕስክር ዝብል ውዕል ከም ዝኸተማ ይፍለጥ። እቲ ውዕል ኣብ 2011 ዳግም እኳ እንተተሓደሰ ንጅቡቲ ከም ኣሜሪካ፣ ቻይናን ካልኦት ዓርሞሽሽ ሃገራትን ዓይነን ስለ ዘውደቓላ ፈረንሳ ጥርጣረታት ጸኒሕዋ። እንተኾነ ፕረዚደንት እስማኤል ዑመር ገለን ፈረንሳዊ መዘኑ ኢማኑኤል ማክሮንን ኣብ 2021 ኣብ ፓሪስ ኣብ ዝገበርዎ ርክብ ዝምድና ክልቲአን ሃገራት ከም ቀደሙ ክቕጽልን እቲ ውዕል ዳግም ተገምጊሙ ክሕደስን ኣብ ምርዳእ በጺሖም። ድሕሪ እቲ ውዕል ሚኒስተር ምክልኻል ፈረንሳ ሰባስቲያን ለኮርኑ ናብ ጅቡቲ ብምብጻሕ ኣብ ወተሃደራዊ መዳያት ክማያጥ እንከሎ ሚኒስተር ጉዳያት ወጻኢ ካትሪን ኮለና ቦገና ኣብ መንጎ ክልቲአን ሃገራት ኣብ ዲፕሎማሲ ቁጠባን ፖለቲካን ምትሕጋዝን ሽርክናን ክህሉ ዘኽእል ስምዓት ንምኽታም ናብታ ኣብ ቀርኒ ኣፍሪቃ እትርከብ ሃገር ዑደት ኣካይዳ። ንቀይሕ ባሕርን ህንዳዊ ውቅያኖስን ኣብ ዘራኽብ ባብ ኤል መንደብ እትርከብ እስትራቴጂያዊት ሃገረ ጅቡቲ ንኣፍሪቃ፣ ኤስያን፣ ኤሮጳን ዘተኣሳሰረ ክልማያት ውንን። ስለዚ ድማ ሓያሎ ሃገራት ረብሓታተን ንምውሓስ ኣብዛ ትሕቲ 1 ሚልዮን ብዝሒ ህዝቢ ዘለዋ ንእሽቶን ኣብ ዞባ ቀርኒ ኣፍሪቃ ብተዛማዲ ዝሓሸ ርግኣት እትውንንን ጅቡቲ ወተሃደራዊ ማዓስከራት ንምቋም ይሽምዋ። ኣሜሪካ ካብ ጥሙር ሓይልታት ሩስያን ቻይናን ክመጽእ ንዝኽእል ስጋኣት ንምምካት ተወሳኺ ኒውክሌራዊ ኣጽዋራት ምምዕባል ከም ዘድልያ ኣፍሊጣ። ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ኣብ 2 ሰነ ኣብ ዝሃቦ መግለጺ ኣሜሪካ ምዕቡል ኣጽዋራት ዝዓጠቐ ዓቕሚ ስለትውንን ካብዘን ክልተ ሃገራት ክመጽእ ንዝኽእል ስጋኣት ንምምካት ተወሳኺ ናይ ኒውክሌር ኣጽዋራት ከም ዘድልያ ኣረድዩ። ኣሜሪካ በቲ ኣብ 2010 ዝኸተመቶ ተወሳኺ ናይ ኒውክሌር ኣጽዋራት ናይ ዘይምፍራይ ውዕል ከም እትቕየድ ብምዝኻር እዚ ግና ሩስያን ቻይናን እውን ነቲ ውዕል ምስ ዘኽብራ ጥራይ ምዃኑ ኣነጺሩ። እቲ ላዕለዋይ በዓል ስልጣን ኣሜሪካ ነዚ ዝገለጸ ኣብ ብምቁጽጻር ኣጽዋር ንዝነጥፍ ትካል ኣብ ዘቕረቦ መደረ እዩ። ኣብ 2026 ዘበቅዕ እቲ ውዕል ንምንዋሕ ኣብ መንጎተን ኒውክሌራዊ ኣጽዋራት ዝዓጠቐ ሃገራት ዘተ ክካየድ ትጽቢት ይግበር። ኣብ መንጎቲ ብኣሜሪካ ዝምራሕ ምዕራባዊ ደንበን ሩስያን ቻይናን ድማ በቲ ካልእ ወገን ጸንሐ ናይ ነዊሕ እዋን ናይ ፖለቲካን ዲፕሎማስን ምትፍናን ናይ ረብሓታት ምሽማውን ስርዓተ ዓለም ምቕያርን ኣብ ዝግበር ዘሎ ምድፋእ ተደሚርዎ ሓደ እዋን ናብ ኩናት ከምርሓ ይኽእላ እየን ኣብ ዝበሃለሉ ዘሎ ዘመን እዘን ሃገራት ዝተራቐቐ ኣጽዋራት ኣብ ምምዕባል እየን ዝርከባ። ኣሜሪካ ብፍላይ ወተሃደራዊ ጉዳያት ብምትኳር ምስ ሩስያን ቻይናን ክትዝቲ ከም ትደሊ ክትገልጽ እንከላ ካብተን መጻርታ እወታዊ ምላሽ ከም ዘይረኸበት እያ ትጠቅስ። ጎኒ ጎንቲ ብ2 ሰነ ኣብ ሲንጋፖር ዝተጋብአ ዋዕላ ድሕነት ሚኒስተራት ምክልኻል ኣሜሪካን ቻይናን ከካይድዎ ተወጢኑ ዝነበረ ክልተ ኣውዘተ ክትግበር ከም ዘይከኣለ ተሓቢሩ። ጸሓፊ ምክልኻል ኣሜሪካ ሎይድ ኦስቲንን ሚኒስተር ምክልኻል ቻይና ሊ ሻንግፉን ኣብቲ ኣጋጣሚ ናይ ኢድ ሰላምታ ክለዋውጡ እኳ እንተኽኣሉ ዝኾነ ዝርብ ኣየካየዱን። ቻይና ቀዲማ ኣብቲ ኣብ ሲንጋፖር ዝካየድ ዋዕላ ምስ ኣሜሪካ ኣብ ወተሃደራዊ ጉዳያት ብምትኳር ከም ዘይትዝትያ ኣነጺራ። ኣብ ሶማል ኣልሸባብ ኣብ ዘካየዶ መጥቃዕቲ 54 ወተሃደራት ዩጋንዳ ከም ዝተቐትሉ ፕረዚደንት ዮወሪ ሙሴቬኒ ኣረጋጊጹ። ዕጡቓት ኣልሸባብ ኣብ ዞባ ታሕታይ ሸበሌ ሰራዊት ዩጋንዳ ዓስኪሩሉ ዝርከብ ቡለ ማርያ ኣብ ዝተባሃለ ከባቢ ብ26 ጉንበት ኣብ ዘካየዶ መጥቃዕቲ ኣብ ሰብን ንብረትን ከቢድ ክሳራታት ከም ዘውረዱ እቲ ፕረዚደንት ተቐዲሙ እኳ እንተሓበረ ብዝሒ ናይ ዝተቐትሉ ወተሃደራት ከይጠቐሰ እዩ ጸኒሑ። ብመሰረት ሓበሬታት ፕረዚደንት ነቲ ብልዕሊ 200 ወተሃደራት ዩጋንዳ ዝሕሎ ካብ ከተማ ሞቃዲሾ ኣስታት 130 ኪሎ ሜትር ንደቡባዊ ምዕራብ ርሒቑ ዝርከብ ወተሃደራዊ ማዓስከር ዓቃብ ሰላም ሰራዊት ሕብረት ኣፍሪቃ ልዕሊ 800 ዕጡቓት ኣልሸባብ እዮም ኣጥቂዖሞ። ኡጋንዳ ድሕርቲ ኣብ ልዕሊ ሰራዊታ ዝወረደ ከቢድ ክሳራ ነቲ ኩነታት ንምግምጋም ብኣዛዚ ሓይሊ ምድሪ ሌውተናንት ጀነራል ካያንጃ ሙሃጋ ዝምራሕ ላዕለዋይ ወተሃደራዊ ወኪል ናብ ሞቃዲሾ ልኢኻ። ብዓቃብ ሰላም ሰራዊት ሕብረት ኣፍሪቃን ኣሜሪካ ብትርከበን ሃገራትን ዝድገፍ ሰራዊት መንግስቲ ሶማል ካብ ዝሓለፈ ዓመታት ሒዙ ኣብ ጀመሮ መጥቃዕታት ንኣልሸባብ ካብ ሓያሎ ከባቢታት ክጸራርጎ ክኢል እዩ። እንተኾነ ኣልሸባብ ኣወዳድባን ስልትን ብምቕያር ኣብ ልዕሊ ዝመረጾም ዒላማታት መጥቃዕታቱ ካብ ምክያድ ዘጊት ክግታእ ኣይከኣለን። ሬድዮ ኤርና ናጻ ድምፂ ኤርትራውያን